ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ፣ ከመይ ቀኒኹም? ከምቲ ወትሩ እነደጋግሞ፣ ስድራ ቤት ናይዛ ቻነል ንምዃን ሳብስክራይብ፣ ላይክ፣ ኮመንት ግበሩ ኢኹም። እሞ ኣብ ዝሓለፈ ቀዳማይ ክፋል ዛንታና፣ ደጀንን ቅሳነትን ናብ ዶክተር ከም ዝመጹ፣ ኣብ ሓዳር ክልቲኦም 35 ዓመት ከም ዝገበሩ፣ እንተኾነ ምስ መጹ ንዶክተር ጸገማቶም ከም ዝነገርዎ፣ እዞም ክልተ መጻምድቲ ኣብ ሓዳሮም ቅልውላው ናይ ገንዘብ ከም ዘይብሎምን ኣብ ገዛ እውን ደጀን ንቕሳነት ከም ዝሕግዛ ነቲ ዶክተር ገሊጾምሉ። እንተኾነ ቅሳነት ካብ በዓል ቤታ እትደልያ ዝነበረት ምስ በዓል ቤታ ኮፍ ኢላ ከተዕልል ከም ዘለዋ እዮም። ኣብ መወዳእታ ዶክተር ናይ ደጀን ብስራሕ ጽሙድ ምዃን ስምዒታዊ ድሌታታ ከማልኣላ ከም ዘይከኣለ፣ ንደጀን ኣብ ዘዘራረበሉ እውን ንሱ ንባዕሉ ካብኣ ፈጺሙ ፍቕሪ ረኺቡ ከም ዘይፈልጥ ነጊርዎ ነይሩ። ኣብ ቅድሚኣ ክዛረበሉ ግን ኣይደለየን። መን ደኣዩ ኣብዛ ሓዳር ካብ ክልቲኦም ተኸሳሲ ኣብ ዝብል ኢና በጺሕና ነይርና። ካልኣይ ክፋል ነዛ ሕቶና ክምልሰልና እዩ። ተኸታተሉ። ንሱ ከም ዝበዝሑ ሰብኡት ንኸባቢ 30 ዓመታት ኣብ ሓዳር ብሓደ እንተጸኒሕካ እሞ ዘለካ ክፍሊታት ብዘይተረፍ እንተተኸፊሉ፣ ዕዳ እንተዘይብልካ፣ ኣብ ገዛ ብዙሕ ጭቕጭቕ እንተዘየሎ፣ ዝብላዕን ዝስተን ዝኽደንን ገዛ እውን ንባዕሉ እንተሃሊካ፣ ልዕሊ እዚ እንታይ የድሊ በሃላይ እዩ። ቀጺለ፣ ስማዕ እንዶ ደጀን፣ ንዓኻ ብቕዕቲ ሰበይቲ እያ እትብላ ከመይ ዝበለት ድያ? እስኪ ፍጽምቲ ሰበይቲ እንተትህልወካስ እንታይ ትገብር ሰበይቲ ምኾነት? ዝብል ሕቶ ኣስዓብኩሉ። ንመጀመርታ ግዜ ኣብ ዓይነይ ኣትኪሉ ብምጥማት፣ ብልብኻ ዲኻ ትሓተኒ ዘለኻ? ብምባል ተገሪሙ ሓተተኒ። ብእወታ ርእሰይ ምስ ነቕነቕኩሉ፣ ተመዓራርዩ ኣእዳዉ ኣብ ኣፍ ልቡ ብምስቓል፣ ኣብ ገጹ ቅድሚኡ ዘይረኣኽዎ ድሙቕ ተፈታዊ ፍሽኽታ ኣሰንዩ፣ ብዛዕባ እዚ ቀጻሊ እየ ዝሓልም። ፍጽምቲ ሰበይቲ፣ ዋላ እኮ ፍጹም ሰብ እንተዘየለ፣ ኣጋ ምሸት ቀልጢፋ ገዛ ብምእታው ድራረይ ኣዳልያ እትጸንሓኒ፣ ኣብ ካንሸሎ ዝኾነ ስራሕ ሒዘ ጸኒሐ ጸዊዓ ንደረር እትብል፣ ድሕሪ ድራር ኣቑሑ ምግቢ ብሓባር ምሳይ ኮይና ሓጻጺባ ቲቪ ኣብ ጎነይ ኮይና እትርኢ፣ ድቃስ ክመጸኒ እንከሎ ዓራታ ኣነጻጺፋ ንኽድቅስ ኣብ ዓራት ኮይና እትጽውዓኒ ሰበይቲ እያ ንዓይ ብቕዕቲ ሰበይቲ። ቅሳነት ነብሳ ክትቆጻጸር ኣይከኣለትን። ዋ፣ ፈጺመ ክኣምነካ ክሽገር እየ። ንኣይ ግን ምክሽሻን ከም እትፈቱ ኢኻ ትነግረኒ። ደጀን ርግእ ኢሉ፣ ምኽሻን ዓቢ ነገር ኣይኮነን። እዚ ሰብኣይ ግን ኣብ ሓሳብካ ፍጽምቲ ሰበይቲ ከመይ ዝበለት እያ? ኢሉኒ። መሊሰሉ ድማ ኣለኹ። ክብል መለሰላ። ቋንቋ ፍቕሪ ደጀን ብዘይ ተወሳኺ ቃላት ግብረ ሃዋርያን ምዃኑ ኣረጋገጽኩ። እስከ ንዓኻ ተኸታታሊ እዛ መደብና ድማ ክሓተካ። ስለምንታይ እዩ ደጀን እዚ ኩሉ ነገራት ክገብረላ ዝተገደደ? ብርግጽ ቀዳማይ ቋንቋ ፍቕሩ ስለ ዝኾነ ጥራይ እዩ። ከም መርኣያ ፍቕሩ እቲ ኣብ ልዕሊኡ ክህሉ ዝደልዮ ነገራት ንበዓልቲ ቤቱ ይገብረላ ነይሩ። ደጀን ንበዓልቲ ቤቱ እዞም ነገራት ክገብረላ እንከሎ ፍቕሩ እዩ ዝገልጸላ ነይሩ። ነገር ግን ቀዳማይ ቋንቋ ፍቕሪ ቅሳነት ግብረ ሃዋርያን ኮይኑ ኣይጸንሐን። እቲ ኩሉ ዝገብረላ ዝነበረ ድማ ዋላ ደኣ ተኽብሮ እምበር ንኣኣ ዋላ ሓንቲ ነበረን። በቲ ዝገበርናዮ ጻንሖት ደጀን ብርሃነ ኣእምሮኡ ምስ ተኸፍተ ቀዳማይ ነገር ዝበሎ እንተ ነይሩ፣ ንምንታይ ሰባት እዚ ሕጂ ዝበሃሎ ዘለኹ ቅድሚ 30 ዓመታት ዘይነገሩኒ? ኣብ ሳሎን ኮፍ ኢለ ነብሲ ወከፍ መዓልቲ 15 ደቓይቕ ምተዛረብክዋ እንዶ። እዚ ኸማን ከይሰልክያ እምበር ኣብ ልዕሊ እቲ ኩሉ ስራሕ እውን ምገበርክዎ ነይረ ክብል ሽዕኡ ንሽዕኡ ጣሕስኡ ገለጸ። ናብ ቅሳነት ገጹ መሊሱ ምስ ድሙቕ ፍሽኽትኡ፣ ኣብ ህይወተይ ንመጀመርታ ግዜ ንምንታይ ትዛረበንን ኢኻ ትብልኒ ነርኪ? ሕጂ ተረዲኡኒ። ኣቐዲመ ክርዳእኪ ዘይምኽኣለይ ኣይትሓዝለይ። ንዛረብ ዝነበርና እዩ ዝመስለኒ ነይሩ። ከመይ ሓዲርኪ ኢለ ክሓተኪ እንከለኹ ንዘራረብ ዝነበርና ይመስለኒ ነይሩ። ሕጂ ግን ጽቡቕ ገይሩ ተረዲኡኒ። ወላ ንፍርቂ ሰዓት ኮፍ ኢልካ ከተዕልለንን ክንዘራረብን ኣይትኽእል ክትብልኒ ሕጂ እንታይ ማለት ምዃኑ ተረዲኡኒ። ደጊም ዝተረፈ ህይወተይ ከምቲ ትደልዮ ገይረ ከፍቅረኪ እየ። ነፍሲ ወከፍ ምሸት ኣብ ሳሎን ኮፍ ኢለ ከዕልለኪ እየ። እመንኒ፣ ብሓቂ እመንኒ ብምባል ኣጻብዕቲ ጉንቦ ኢዳ ስሒቡ ሰዓማ። ቅሳነት ንብዓታ ኣብ ቅርኒብ ዓይና ሰሪቡ ክፈስስ እናተዳለወ፣ ውሽጣ ሓጎስ መሊኡ ክፈስስ እናተረድኣ ትቕብል ኣቢላ፣ ብህይወተይ እንከለኹ ገነት ዝረኣኹ ኮይኑ ይስምዓኒ ኣሎ። ኣነ ኸኣ ፈጺመ ንዓኻ ድራር ንምድላው ኣይክርብርብኒ። ግዳ ደንጊኽኒ ከይትብለኒ። ምኽንያቱ ኣነ ካብ ስራሕ ድሕሪኻ ስለ ዝኣቱ ደንጊየ ድራር ከዳልወልካ። ፈጺሙ ድኻም ኣይክስምዓንን እዩ። ክዳውንትኻ ሓጺበ፣ ኣስታሪረ፣ ዝተረፈ ዘመን ህይወተይ ንስራሕ ቅድሚ ምኻድካ መላጉም ክዳውንትኻ ባዕለይ ክለጉመልካ እየ። ጥራሕ ንዓኻ ፍቕሪ ከም ዝስማዓካ ዝገብር ይኹን። ደጊም ኩሉ ድስትታት መመገቢና ባዕለይ ክሓጽቦ እየ። እዚ እናበለት እንከላ ንብዓታ የሰንያ ምንባሩ ኣየቕለበትን። ደጀን ባዕሉ ንብዓታ ክሕብሰላ ኢሉ ኢዱ ምስ ሰደደ፣ እቲ ኣብ ምዕጉርታ ዝነበረ ንብዓት ዘቕለበትሉ። ምስ ንብዓታ ፍሽኽ ክትብል እንከላ፣ ገጻ በርቂ ኣሰንዩ ዝናብ ዝሃርም ዝነበረ ሰማይ መሲሉ ነበረ። ደጀንን ቅሳነትን ገዝኦም ብምኻድ ሓድሽ ህይወት ብሓድሽ መንፈስ ጀሚሮም። ብቋንቋ ፍቕሮም ሓድሕድ ክዘራረቡ ብምጅማር፣ ህይወት ጣዕማ እንታይ ምዃኑ ምስክር ንምዃን በቕዑ። ኩሉ ብፍቕሪ ጥዑም እዩ። ፍቕሪ ብምርጫ ዝንበር መስርሕ ህይወት እዩ። ደጀንን ቅሳነትን ብሓደ ንምንባር ስለ ዝመረጹ እዮም ንዝወደቐ ሓዳሮም ሓመዱ ነጊፎም ዘለዓልዎ። ካብ ምፍራሱ ምጽጋኑ መሪጾም። ፍቕሪ ማለት ከምኡ እዩ። ዝኾነ ክመጽእ ዝኽእል ናይ ህይወት ለውጢ ብፍቕሪ እዩ ዝመጽእ። ብፍቕሪ ዝመጸ ለውጢ ነባሪ እዩ። ደጀንን ቅሳነትን ድሕሪ ክልተ ሰሙን ካባይ ምፍላዮም ካልኣይ ሕጽኖት ከሕልፉ ተሰማምዑ። ካብ ቦታ ሕጽኖቶም ብቴሌፎን ኣዝዩ ምቁርን ክረኽብዎ ሓሲቦም ዘይፈልጡ ጣዕሚ ህይወት የስተማቕሩ ከም ዘለውን ብምንጋር ኣመስጊኖምኒ። ፍቕራዊ ስምዒት ደጊሙ ክውለድ ይኽእል ድዩ? ንኣኹም ንኽትዕ ገድፎ። ኣብ መስርሕ ምክትታል እዚ መጽሓፍ መልሲ ንምርካብ ብሓደ ንጓዓዝ። እቲ ቀንዲ ነገር ቋንቋ መጻምድትኻ ክትመሃር ምኽኣልን ብእኡ ክትዛረብ ምምራጽን ጥራይ እዩ። ቋንቋ ፍቕሪ ብግቡእ ንምፍላጥ ናብ ዝቕጽል ገጻት እዚ መጽሓፍ ክንከይድ ኢና። ንለውጢ ድማ ድልዋት ኩኑ ኢኹም። ለውጢ ተፈራሕ እንድዩ፣ ግን ኣጆኻ ኣጆኺ በሉ ሰዓቡኒ። ፍቕሪ ድሕሪ መርዓ ናበይ እዩ ዝኸይድ? ኣብ ጎነይ ኮፍ ካብ ዝብል ኣትሒዙ ካብ ምጥማተይ ኣይበኾረን። ኣዒንቱ ጥቕስ እውን ኣይበላን። በላሕትን ረበሽትን ካየን። ስርሐይ ናይ ሓዳር ጉዳያት ምምኽኻር ስለ ዝኾነ ኣብ ዝገበርክዎም ሰሚናራት እዩ ዝፈልጠኒ ዝኸውን ኢለ ግዲ ገበርኩሉን። ግደ ሓቂ ኣጠማምትኡ ስለ ዘሰከፈኒ ሰሰሪቐ ምጥማት ኣይገደፍኩን። ተሳፊርናያ ዝነበርና መኪና ሞተርኣ ኣርሲና ተበጊሳ። ምስ ምትሳእ ሞተር መኪና እቲ ኣብ ጎነይ ኮፍ ኢሉ ክጥምተኒ ዝጸንሐ ሰብ ስሙ ብምንጋር ኣፉ ኸፈተ። ኣነ እውን ስመይ ብምንጋር ምቕልል ኢለ መለስኩሉ። ካብ ዓንተወይ ኣትሒዝካ ከባቢኻ ኣየቕለብካን። መጽሓፍ ኣብ ምንባብ ተተኺልካ ነርካ። እንታይ ድኻ ትሰርሕ? ንኣቐዲመ ገሚተዮ ዝጸናሕኩ ብዘፍርስ መንገዲ ስርሐይ ብምሕታቱ ብኻልእ እዩ ዝፈልጠኒ ማለት እዩ ብምባል፣ ናይ ሓዳር ጉዳያት የማኽር ኣማኻሪ እየ። ኣብኡ ዘተኩሩ ኣስተምህሮታት እውን የካይድ። ኣብ መኪና ምንባብ ደስ ስለ ዝብለንን ሰሚናር እውን ስለ ዘሎኒ እዳሎ ኣለኹ። ካብ ንባበይ ስለ ዝኾለፈኒ ባህ እኳ እንተዘይበለኒ፣ ብዝተኻእለኒ መጠን ፍሽኽ እናበልኩ ብምምላስ እንደገና ኣመት ንባበይ ገበርኩ። እሞ ክረኽቦ ዝግብኣኒ ሰብ እየ ረኺበ ዘለኹ። ዝገርመካ፣ ነዊሕ እዋን መልሲ ዘይረኸብኩሉ ሕቶ ኣለኒ። ከም ዘይገድፈኒ ስለ ዝተረድኣኒ፣ ሓታቲ ሰብ ከም ዝፈቱን ሕቶታት መልክዕ ህይወት ምዃኖምን ነጊረ ክሓተኒ ኣተባባዕክዎ። ንሱ እውን ኣብ ቀረባ ጸኒሑ መስለኒ፣ ዳርጋ ከይወዳእኩ፣ ይቕሬታ ደኣ ግበረለይ እምበር፣ ቀጻሊ መልሲ ዘይረኽበሉ ሕቶ ኣለኒ። ፍቕሪ ድሕሪ መርዓ ናበይ ከም ዝስወር ክትነግረኒ እንተትኽእል ደስ ምበለኒ። ክኸፍል እውን እኽእል እየ። ናይ ዳእላ ክእለቱ ኣይጸላእክዎን፣ ምኽንያቱ እታ ዳሕረወይቲ ዘረባ ዳእላ እያ ነይራ። ምንባብ ገዲፈ፣ ከመይ ማለትካ እዩ? ናበይ ከም ዝኸይድ እንተ ዝነግረካኸ ምኸድካዮ ዶ? በልክዎ። ድሮ ፈትየዮ ነበርኩ። እንታይ ኢኻ ትዛረብ ዘላ? ምኻድ ጥራይ? ከመይ ስቓይ ድየ ኣሕሊፈ መስለካ? ሰለስተ ግዜ ተመርዕየ ተፋቲሐ። ቅድሚ ምምርዓው ዘሎ ህሞት ክነግረካ ኣይክእልን። ድሕሪ መርዓ ግን እቲ ኩሉ ቅብጥሮትን ናይ ፍቕሪ ፈንጠዝያን ህልም ይብል ክብለካ እኽእል እየ። ኣብ ልዕሊኣ ኣሎኒ ኢለ ዝሓስቦ ዝነበርኩን ንሳ ኣብ ልዕለይ ዝነበራን ፍቕሪ ንስእኖም። ብዘይ ምግናን ነብሱ ንኢዱ ከይትብለኒ እምበር፣ ኣነ ንፉዕ ሰብ እየ። ጽቡቕ ኣታዊ ከኣ ኣሎኒ። ጠንቂ ምፍታሐይ እንታይ ምዃኑ ግን ክርዳእ ኣይከኣልኩን። ዘረባ ዶ ኣብዚሐ? ናይ ስክፍታ ገይርዎ ፍሽኽ እናበለ፣ ኣብ ሓዳር ንኽንደይ ከም ዝጸንሐ ምስ ሓተትክዎ፣ ኣብቲ ቀዳማይ 10 ዓመት ጸኒሐ፣ ምስታ ካልኣይቲ 3 ዓመት፣ ሳልሳይ ሓዳረይ ከኣ ዳርጋ 6 ዓመት። ፍቕሪ ድሕሪ መርዓ ናበይ ከም ዝኸይድ መልሲ ክረክብ እናተሃንጠየ ቁርጺ መልሲ ሃበኒ። ኣስዕብ ኣቢለ ኸኣ፣ ፍቕርኹም ንእለት ድሕሪ መርዓ ድዩ ዝበንን፣ ወላ ግዜ ወሲዱ ቀስ እናበለ እዩ ዝሃስስ? እቲ ካልኣይ ፍቕሪ ብምንታይ ምኽንያት ከም ዝተሸርበ ፈጺሙ ኣይርድኣንን። ዳርጋ ኣብ መጀመርታ እዩ ክጎድል ጀሚሩ። ክልቴና ኣዚና ንፋቐር እዩ ዝመስለና ነይሩ። ሕጽኖት ኣይትርኣዮ ኢና ኣሕሊፍናዮ። ዕንወት እዩ በጃኻ። ፈጺምና ክንጽግኖ ኣይከኣልናን። ቅድሚ መርዓ ን6 ወርሒ ዝኣክል ፈጺሙ ጽሉል ዝኾነ ፍቕሪ ኣሕሊፍና ኢና ተመርዒና። ድሕሪ መርዓ ግን ወዮ ፍቕሪ በየን ከም ዝተሸርበ ኣይረኣናዮን። ቀዳማይ መርዓ ቅድሚ ቆልዓ ምውላድና ኣርባዕተ ጥዑም ናይ ፍቕሪ ዓመታት ኣሕሊፍና። ቆልዓ ምስ ወለድና ግን ብዘይተረድኣኒ መንገዲ ሕማቕ ክስምዓኒ ጀሚሩ። ኣድህቦኣ ናብቲ ቆልዓ ጥራይ ኮይኑ። ከምዚ ምሽ ኣለካ? ቀዳማይ ንዓይ መመርዓዊኣ ዕላማ ውላድ ንምርካብ ጥራይ ክመስለኒ ጀሚሩ። ግዜ ዝበሃል ከሊኣትኒ። ኣብ ህይወታ ኣገዳሲ ዘይኮንኩ ሰብ ኮይኑ ክስምዓኒ ጀሚሩ። እዚ ትብለኒ ዘለኻ ነጊርካያ ትፈልጥ ዶ? ሕቶ ቀጸልኩ። እወ፣ እወ ነግራ ነይረ። ንሳ ግን ዝተፈለየ ኣረኣእያ ነይርዋ። ጽሉል ኢኻ። 24 ሰዓታት ቆልዓ ምእላይ ማዕረ ክንደይ ከቢድ ምዃኑ ክርድኣካን ክትሕግዘንን ምተገባኣካ ነይሩ ብምባል ተገምጢላ ኣነ ክርድኣላ ከም ዝግባእ ትነግረኒ ነይራ። ብድሕሪ እዚ ፍልልይና እናገፍሐ ቀስ ብቐስ ፍቕሪ ሃሲሱና። ምእንቲ እቲ ቆልዓ ኢልና ከማን ክንረዳዳእ ኣይከኣልናን። በቃ ህይወትና መቓብር ኮይኑ። መወዳእታ ብስምምዕ ናይ ክልቴና ተፈላሊና። ንእለት ኣብ ገጹ ፍጹም ናይ ሓዘን ስምዒታት ተጻዒንዎ። ጸጋመይቲ ጉንቦ ኢዱ ኣብ መንከሱ ብምግባር ብሕዙን ቃና፣ ናይ መወዳእታ መርዓይ ካብ ክልቲኡ ዝሓሸን ዝተፈለየን ክኾነለይ ተመንየ፣ ግን ኣይሰለጠንን። ድሕሪ ምፍትሐይ 3 ዓመት ጸኒሕና ኢና ተላሊና። ምስኣ እውን ን2 ዓመት ብውዕዉዕ ፍቕሪ ተጓዒዝና። ኣብ ህይወተይ ንመጀመርታ ግዜ እንታይ ይገብር ከም ዘለኹን ናይ ብሓቂ ሓደ ሰብ ከፍቅረካን ክተፍቅሮን ማዕረ ክንደይ ጥዑም ምዃኑ ኣስተማቒረ ክብለካ እኽእል። ከምኣ ገይራ ዘፍቀረትኒ ሰብ ኣይነበረትን። ድሕሪ መርዓ ኣነ ዝተቐየርኩ ኣይመስለንን። ከምቲ ቅድሚ ምምርዓውና ዝገልጸላ ዝነበርኩ ፍቕረይ ብዘይ ጎደሎ እየ ዝገልጸላ ነይረ። ማዕረ ክንደይ ጽብቕትን ለባምን ምዃና ብዘይ ዕረፍትን ደስ እናበለንን እደጋግመላ ነይረ። ፈጺሙ ኸኣ ኣየድክመንን ነይሩ። በዓልቲ ቤተይ ብምዃና ኣዝየ ሕቡን ምዃነይ፣ ኮታስ ኣሎ ዝበሃል ኣድናቖተይ ከም መርኣያ ፍቕረይ ብዘይ ድኻም ነጊረያ። ድሕሪ ገለ ኣዋርሕ ናይ መርዓና ግን ብዘይጠቕሙ ነገራት ክትጨቓጨቐኒ ጀሚራ። ፈለማ፣ ንምንታይ ጓሓፍ ዘይጓሓፍካ? ክዳውንትኻ ኣብ ሳሎን ደርቢኻዮ ትኸይድ። ተደቢረ ዝወልወልኮ ገዛ ከይነቐጸ ምስ ጫማኻ ትረግጾ፣ ከም ኣድጊ በሊዕካ ጥራይ ትኸይድ፣ ንማለት እኳ ጥዑም ኣይትብልን፣ ወዘተ። ንእሽቱ ነገራት ከተልዕል ጀሚራ። ጸኒሓ ኸኣ ባህርያተይ ምጥቃዕ ተተሓሒዛቶ። ክትኣምነኒ ትሽገር ከም ዘላን ንኣ እሙን ከም ዘይኮንኩን ክትነግረኒ ከም ስራሕ ሒዛቶ። ፈጺማ ኣሉታ ጥራይ እትዛረብ ሰብ ተቐይራትኒ። ቅድሚ መርዓና ኣብ ህይወተይ ካብ ዘጋጥሙኒ ሰባት ኣዝያ እወታዊት እያ ነይራ። ካብቲ ቀንዲ ንኽምርዓዋ ዘገደደኒ እውን እወታዊ ባህርያታ እዩ። ንሱ ሕጂ ክረኽቦ ኣይከኣልኩን። ብፍቕሪ ንዛረበሉ ኣብ ዝነበርና እዋናት ኩሉ ኣነ ዝገብሮ ቁኑዕ ነይሩ ብዓይና። ሕጂ ድሕሪ መርዓ ግን ፈጺመ ቁኑዕ ዘይገብር ሰብ ገይራ ክትገልጸኒ። ብቕንዕና እብለካ ኣለኹ፣ ኣብዚ እውን እንታይ ከም ዘጋጠመ ኣይፈለጥኩን። እናተረድኣኒ ኣብ ልዕሊኣ ዝነበረኒ ፍቕሪ ክጎድል ጀሚሩ። ንሳ እውን ኣብ ልዕለይ ዝነበራ ፍቕሪ ጎዲሉ። ብድሕሪ እዚ ከምዚ ኢልካ ምንባር ኣይከኣልን ኢልና ተፈላሊና እብለካ። ቁርሱስ ዕድል እዩ ዘለኒ መስለኒ። ኩለን ብሉጻት ኣፍቀርቲ እምበር ብሉጻት መጻምድቲ ክኾና ኣይከኣላን። ወይ ኣነ ብሉጽ መጻምድቲ ክኾነለን ኣይከኣልኩን። ንዐን ጥራይ ክኸስስ ከም ዘይብለይ ግዜ ምሂሩኒ እዩ። ስለዚ ሕቶይ፣ ፍቕሪ ድሕሪ መርዓ እንታይ የጋጥሞ? ናበይ ከ እዩ ዝኸይድ? እዚ ናተይ ተመክሮ ኸ ልሙድ ተርእዮ ድዩ ወላ ናይ በይነይ ተውህቦ እዩ? ብኸምኡ ድዩ ኸ ኣብ ሃገርና ብዙሕ ፍትሕ ዘጋጥም? ኣነ ኣብዚ ንኡስ ዕድመይ ሰለስተ ግዜ ክፋታሕ ፈጺሙ ክእመን ዘይከኣል እዩ። እቶም ዘይተፋትሑ ኸ ምስ ባዶነት ምንባር ድዮም ዝመሃሩ ኮይኖም ወይስ ፍቕሪ ናይ ብሓቂ እዩ ኣብ ሓዳሮም ዘሎ? እንተሃልዩ ኸ ብኸመይ? ዝነበርዎ ሕቶታት ነጊፉ ብምውድኡ ድዩ ወላ መልሲ ክረክብ ተስፋ ገይሩ ኣይፈልጥን። ኣብ ገጹ ገለ ቅሳነት ዓሰለ። ዝኸበርኩምን ዝኸበርክንን ተኸታተልቲ ስነልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ ካልኣይ ክፋል ኣብዚ ክንዛዝም ኢና። ምርኻብና ኣብ ሳልሳይ ክፋል እዩ ክኸውን። ከምቲ ወትሩ እንብሎ ኣብ ኮመንት ርእይቶኹም ኣስፍሩልና። ድሓን ቀንዩ።